በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ህዝበ ክርስቲያን ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስባሕ መድኃኔዓለም ኣቦይ ልዑል እግዚአብሔር ኣምላኽና ክሳብ ሰዓት እዚኣ እትጸንሕ እስትንፋስ ዓዲሉ ብጸጋን ብጥዕናን ስለዝዓቀበናን ዘጥንሐናን ክብርን ምስጋናን ኣምልኮን ውዳሴን ዘለዓለም ንዑ ይኹኖ። ከምኡውን ነታረሬተ ሊና ቅድስተ ቅዱሳን ንጽሕተ ንጽሓን ወላዲተ ኣምላክ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ጽዮን መጸጊዒትና ወዳብ ዝሃባ ክብርን ምስጋናን ውዳሴን ይብጽሐያ። ከምኡውን ኩሎም ቅዱሳና እግዚአብሔር ኣምላኽና ብዝሃቦም ቃል ኪዳን ብዝሃቦም ክብሪ ከከም መዓርጎም ክብርን ምስጋናን ንዘላለም ንዖም ይኹን ኣሜን። 10 ሕዳር ዝንበብ ዝጽልአ ስንክሳር ደንብብ ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም እዩ ዝነብር ኣሜን። ወርሓዊ በዓል ቅዱስ መስቀል እዩ። መስቀል ሓይልና እዩ። መስቀል ሰላምና እዩ። መስቀል ትምክሕትና እዩ። መስቀል ቃል ኪዳንና እዩ። መስቀል መሰረት እምነትናን እንኮ መንገድናን እዩ። ማቴዎስ ምዕራፍ 16 ፍቕዲ 24 መስቀል ካብ ዝጠፋእናዮ እንመለሰሉ መሰረትና እዩ። መስቀል ጸላእትና እነጥፍኣሉ ሓይልና እዩ። ስለዚ እቶም መስቀል እትጸልኡ ምስ ጎይታ ከም ዝተባኣስኩም ኣብዚ ፍለጡ። መንግስቲ ኣምላኽ እውን ንመስቀል ጸሊእካ ከም ዘይውረስ መጽሓፍ ቅዱስ ዝገልጹ ሓቂ እዩ። ፊልጶስ ምዕራፍ 3 ካብ 17 ክሳብ 19 ኣሕዋትየ ንዓይ ምሰሉ ከምቲ ንሕና ኣርኣያ ዝኾንናኩም ኣብቶም ከምኡ ኢሎም ዝመላለሱ ኣይተስተብህሉ። ከምቲ ብዛዕባኦም ብዙሕ ሳዕ ዝበልክኹም ሕጂውን እናበኸኹ እብል ኣለኹ። ብዙሓት እሲ ጸላእቲ መስቀል ክርስቶስ ኮይኖም ይመላለሱ እዮም። መወዳእታኦም ግን ጥፍኣት እዩ። ኣምላኾም ከብዶም እዩ። ክብረቶም እውን ኣብ ነውሮም እዩ። ሓሳቦም ከኣ ናይ ምድሪ እዩ ኢሉ ዝተዛረበ መጽሓፍ ቅዱስ እዩ። ስለዚ ኣብ መስቀል ዘይተሰቐለ ጎይታ ዕርቃንካ ኣይከድንን እዩ። ናይ ሎሚ ወለዶ ንሪኦ ኣለና። ብትእምርተ መስቀል ዘይተመስረተ እምነት ስለ ዝኾነ ድማ ብዙሓት ኣሕዋትና ክጠፍኡን ነዚ ዝጥዕሞም ቃላት ጥራሕ ወሲዶም ወዲቖም ክኸዱን ንርኢ ኣለና እሞ እግዚአብሔር ኣምላኽና ዝጠፍኡ ኣሕዋትና ብመስቀሉ ሓይሊ ባሪኹን ቀዲሱን ክመልሰልና ናቲ ቅዱስ ፈቓዱ ይኹነልና። ነቶም እንኣምን ድማ ብመስቀሉ ሓይሊ ኣጋንንቲ ኣድኪሙ ካብ መስቀሉ ሱር ከም ቅድስቲ ድንግል ማርያምን ቅዱስ ዮሐንስን ማርያም መግደላዊትን ስጋብ ዕለተ ሞትና ኣብ ትሕቲ እግሪ መስቀሉ እንነብረሉን እንሰግደሉን ንጹሕ ሕልና ይዓድል። አሜን አሜን አሜን። ሕዳር 10 በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሕዳር 10 ዝኽበሩ ዓመታዊ ናይ ቅዱሳን በዓላት ቅድስቲ ሶፊያ ወቅዱሳት ኣንስት። እስኪ ሎሚ ብውሕዱ ዝተባረኻ ብሩኻት ኣዴታትና ንዘክር። ቅድስቲ ዝብል ቃል ንኹለን ቅዱሳን ኣዴታት ወላ እንተተዋህበ እቲ ቃል ግን ንድንግል ማርያም ክወሃብ ከሎ ግን ትርጉሙ ይፍለ እዩ። ንሳ ቅድስተ ቅዱሳን ንጽሕተ ንጹሓን ብሩኽቲ እምብሩኻን ሕሪቲ እምሕሩያን እያ እሞ ካብ ኩሉ ደቂ ሰብ ዝበለጸት እያ። ይስረፍዶ ካብ ደቂ ሰባት ንንጹሓን መላእኽቲ ከማን ብንጽህናን ብቅድስናን ትበልጾም እያ። ንሳ እመብርሃን ናይ ኣምላኽ ኣደ ናይ ሰብነትና መመክሒት እያ። ንእመቤትና ቅድስቲ ክንብል ከለና ጽንዕቲ፣ ንጽህቲ፣ ክብርቲ፣ ፍልይቲ ማለትና እዩ። ንጽህቲ ትበሃል ካልኦት ሰባት ቅዱሳን እንተነጽሁ ካብ ገቢር ካብ ነቢብ ሓጢያት እዩ እምበር ካብ ሃልዮ ሓጢያት ኣይኮነን። ንሳ ግን ካብ ነቢብ ካብ ገቢር ካብ ሃልዮ ንጽህቲ እያ። ለመኑ ተውህቦ ተደንግሎ ህሊና ለመላእክቲሂ ይተክህሎሙ ከም ዝብል ተኣምረ ማርያም
صنعتي نبل أنستي انت نصها نجزو ايو امبر دحار بجزئو تفتنو علون أما بيتنا جن كلمة أنيس جزيز أنيس دحرة أنيس كلمة وليد جزء وليد دحرة وليد دنجليا صنعتي بدنجلنا الباتي موسنا كم زبلا قدس يارد عابي قدس باسيليوس دما وتر دنجل مريم زل عالماويت دنجليا كم زبلا مصحفي قداسي ندنجل كبرتي نبلاد إنا ካልኦት ኣንስቲ እንተኸበራ ንጻድቃን ሰማዕታት ንነቢያት ንሐዋርያት ወሊደን እየን ንእመቤትና ግን እነኽብራ ወላዲተ ኣምላኽ ናይ ኣምላኽ ኣዶ ኢልና ኢና ነኽብራ ንእመቤትና ፍልይቲ ንብላድ ኢና ብዘይከኣ ኣዶ ኮይና ድንግል እመቤት ኮይና ኣገልጋሊት ዝኾነት ብድንግልና ወሊዳ ጸባሕ ሓሊበ ድንግልናዌ ዝረኸበት ካልእ ጓል የላን نائم برهان يزنحلنا مو دقيمنا كالوت قدسان عدتاتنا للملكات عدتاتنا كنا خبرن كلنا إني جمر بقدسته هوان يوم بسوح كذي ناي عدنا قدسته هوان طفاعتها أمبر صبوء نقرا كان عنا نسحا أي زر بلان يوم كويني جن عدنا قدسته هوان كبري زقبا ديا كريستوس سبزخنا نعان ندقان نمقداس يمو كما يسعر مرقما لهوان دي بقصة سكلان كم زبل متحف دقوا قتلو أبلي كيدان بعال هيكل إدنا سارة ربقا عسنت سيبارا هانا بيرسا بهم زعم السلاء عدتاتنا بصبغ من قدي نفتاري دسا بلانيين ኣብ ዘመነ ስጋዊ ድማ ቅዱሳን ሃና ኤልሳቤጥ ማርያ ሶፊያ ሰሎሜ ዮሐናን 36 ቅዱሳን ኣንስትን ጽባቐን የብርህ ነበረ ካብ ሽዑ ጀሚሩ ክሳብ ሎሚ ን2000 ዓመታት ዝተለዓላ ኣእላፍ ቅዱሳን ኣዴታትና ዘርዚርና ኣይንውድአንን በቅድስናን ንኣራዊት ዘስገዳ ንነገስታት ዘንቀጥቀጣ ንኣጋንንቲ ዝረገጻ ኣብ ልዕሊ ድራጎን ከም ጫማ ዝተለዓላ ብዙሓት ኣዴታት ቤተ ክርስቲያን ኣፍርያ እያ ሎሚ እውን እንተኾነ ኣብ በረኻ ኣብ ከተማ ንጽቡቕ ጎደና ዝተኸተላ ብዙሓት ኣዴታት ከም ዘለዋ ንፈልጥ ኢና ከምኡውን ንኣምን ኢና እዚ እንኣንበብክን ኣሕዋተይ ሓደ ነገር ክነግረክን بملكعن نبزحات زقاجوه أجيسن بمرأين نبزحات دسنا خلا نبزحات مؤمنان دما نيتقفات مخنيات زخنا بزحات والد بتاريخنا برا اتي زحزن جن لومي زلوه اب تحت مراتيو حمد بلي عون سم أتصاو عندما طفيئيو اتي بتعمي زحزن دما لومي أبتي زل علماء إساس إنها تقاطلا أبسيول أوشتي طليقا ألوا مو قناتي نزيفة لتنا ننكح أزي علم أطفائي يمو عدمينا انتز نوح دحري إزي نحاد مئة عامتات انت نبرنا مو نسو مودئو أي تعرفنيو مرج أنا زل علماء هيوت يخون تبل قدسي بيت كريستيانا إلا قدستي صوفيان مساء زنبران بزعلت زخبرا قدسان أنستي آبار وعتم إتخفل زمن أبرم زنبرا كريستيانيين مبزحتين ملكع صباقة مستوي سسما محلن نبرا نجرجن كاب مدراوي كبرين سماوي مريتن نناي منفساوي مرعى نبقدام أتوا كابزن ما أكل قدسان بسأجان بموغسن بتمحرتن اتبلز قدست صوفيا ስለዝኾነት ኣደ እቲ ገዳም ገረን ሸማዓ ንሳ ድማ ነቲ ገዳም ጽቡቕ ስርዓት ሰርዐት ኩለን ድማ ደናግልን መነኮሳያትን ብሓድነት ይጾማ ይጽልያ ይሰግዳ ናይ ቅዱሳን ተጋድሎ የንብባ ስጋኦን ደሙን ይቐበላ ነበራ ነንሕድሕደን ድማ ፈጺመን ይፈቐራ ነበራ በዚ ህይወት ሓደ ክሳዕ 7 ዓመት ጸንሓ ናይ ቅድስናን ዜና መስተሰምዐ ድማ ኣብ ግዝኣስሮም ዝነበራ ኣዋልድ እናመጻ ይቀላቀልአን ነበራ ቅድስቲ ሶፊያ ድማ መንገዲ ህይወት ተርእየን ነበረት ድሕሪ እዚ ኩሉ ከሓዲ ንጉስ ዑልያኖስ
نخوينات نفارس مسكدة سلزرعين بحدنت أكيبون خلن بسفي أهرمن قدسي صوفيا دما مسأن سماعت كونت سلا قدسانو زبكال قويتا دما نقدس مرقروس ليخو عب مأكل اتيوكينات بخوينات وبقو عليانوس نايزل العالم كناني كخيد نابزل العالم كناني كخيد كالو إذن قدسان آنستي دما ناب جنة آتوا بحر حساب كمون بزا معلتي أب 300 كفل زمن بحر حساب بعالماو درجة تقبالنات رخبة ليكو قدوس ديمتروس ناي جبسي 12 باتريارك منفس قدوس كأمرة بحر حساب كليسو أب عالم زلو ليك أنا باباسات لإخلهم بزعلت أب كتمارم تأكبو ليك أونتون مسئتي هواريات زي السمهارو تمساسالي قوينو مسرخبو بدستا تقبلو انه كساب لومي نحدشن شوعات متن عامتات بيت كريستياننا انها تقلقلت له تركب ناي قدسان عدتاتنا أملاخ لومون كم ان زبلا أيس اننا بصلوة محيرو كبرخة دما يكفلنا آمين حدار 10 زخبرو عامتاو ناي قدسان بعالات قدستي صوفيا سماعت دناقل رومي سماعتات قدس باولو سماعت قدس ديمتروس ليك قوبان إبسقوباسات آمين ملكعن قداماوي بزخنة مالت رحات رئسن ورقي بمئسارن بخبور كداونتن أيخون ملكع كنسي إتي آب لبي ودسب زلو لوهن هدؤون زخنة منفس يخون أزي منفس أزي زي برس آب كرم أملاخ كا كبريو قادماي بيتروس معراف 3 فقد 3 آمين زودقة زنطبه بعفو قدسان تكون ملائكة تهرملي سنكسار تسمع تنبب فقر قويتا عبلب ويعنبب صلوتين حلوان ناي قدسان دما يركب ذكرى صادق العالم يلو ذكرى ناي صادق العالم يزنبر آمين وسبحات لእግዚአብሔር ولولادته ድንግል ولመስቀሉ ክቡር آمين